ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂናኩም ኣለና። በዛ ርእሲ እዚኣ ወል እንታይ ኢና ክንምሃር ሎማዓንቲ ኣሕዋት? እቲ ዝበለፀ ወፍሪ በቃ like first of all personal finance ወስድና ይደሊና፣ ግን ካብቲ ኣሎ ዝበሃል ወፍሪ እቲ ውሕስ ንብሎ very easy። እንታይ ኢና ክንገልፅ ሕጂ? ኢንደክስ። ኢንደክስ እንታይ ማለት እዩ? ብሕፅር ዝበለ ኢንደክስ ማለት ብጀነራል ኢንደክስ ትርጉሙ ቃል ብቃል ብዙሕ ካምፓኒታት ብሓንሳብ ኮምፓይን ኮይነን ኢንቨስት ትገብረለን እየን። Let's say 300 ካምፓኒ ክኾና ይኽእላ፣ 400 ካምፓኒ ክኾና ይኽእላ፣ 500 ካምፓኒ ክኾና ይኽእላ ከም S&P፣ ኣሽሓት እውን ክኾና ይኽእላ፣ 2000 እውን ክኾና ይኽእላ ከም ራሰል ማለት እዩ፣ እተን ስሞል ካምፓኒ። ሶ ኢንደክስ ንስኻ ወፍሪ ከተዋፍር ከለኻ ናብ ብዙሓት ካምፓኒ ብሓንሳብ ከተወፍር ከለኻ እዩ። ሶ ኢንዲቪጁዋል ንሓንቲ ካምፓኒ ንተስላ ጥራሕ ኣይኮንካ ተዋፍር ዘለኻ፣ ወይ ንኣፕል ወይ ንኣማዞን ወይ ንኢንቪድያ። እንታይ ደኣ ናብ ኩለን ንስኻ ናብ ኩለን ብሓንሳብ ተፍረለን። ሶ ኢንደክስ ክትገዝኦ ከለኻ ከዓ ብሸር ኣይኮነን ከም ETF፣ እንታይ ደኣ ብገንዘብ ኢኻ ትገዝኦ። ብገንዘብ ክብል ከለኹ let's say 300 ወይ ከዓ ገሊአን ንኣብነት ሪኳየር ገብራ እየን። ኢንደክስ ከተዋፍር እንድሕር ኮንካ S&P ንኣብነት ኣብ ቬንጋርድ 3000 ዶላር የድልየካ መበገሲ ማለት እዩ። ብ3000 ዶላር ጌርካ ኣብዘን 507 ካምፓኒ ኢንቨስት ትገብር ኣለኻ። ሕጂ ኣብ ብምልአን ኢኻ ኢንቨስት ትገብር ዘለኻ ኢና ዘለና። ሶ ኢንደክስ ሓንሳብ ክትገዝእ ትኽእል ኢኻ፣ ሓንሳብ ክትሸይጥ ትኽእል ኢኻ ኣብ መዓልቲ። ኢንደክስ ከም በዓል ETF ወይ ከዓ ከም ኢንዲቪጁዋል ስታክ ነናሳብ ክትሸጦን ክትልውጦን ኣይትኽእልን ኢኻ። ETF ን ኢንዲቪጁዋል ስታክን ተፈላለዩ። ኢንደክስ ዋን ታይም ሓንሳብ ትገዝእ፣ ሓንሳብ ትሸይጥ። ክትገዝእ ከለኻ ኸዓ ብሸር ኣይኮነን ትገዝኦ። እንታይ ደኣ ብገንዘብ ኢኻ። Let's say 3000 ድዩ፣ 2000 ድዩ፣ 500 ድዩ፣ ፌዳሊቲ ሕጂ ሪኳየር ኣይትገብርን እያ፣ ጌርካ ትገዝኦ ኢንደክስ። ሕጂ ኣብ ብዙሓት ካምፓኒ ምውፋር ማለት እዩ። ኢንደክስ ሓፂር ሾርት ታይም ኢንቨስትመንት ድዩ? ኖ ኖ። ኢንደክስ ብውሕዱ ናይ ካብ ዓመት ንላዕሊ ተመራፂ ማለት እዩ። ሶ ብሕፅር ዝበለ ንሰን እንተሒዝኩመን ኢንደክስ ክኣኽለና እዩ። ከሪአኩም ስለ ዝኾነ ኦንላይን እንታይ እዩ ሆልዲንግ ማለት እዩ። ብምቕፃል ስለምንታይ ኢና ውሕስ ንብሎ ኢንደክስ? ኢንደክስ ውሕስ ንብሎ ኣሕዋት፣ let's say ኣብ S&P ኢንደክስ ከነዋፍር እንድሕር ክኢልና ኣብ 507 ካምፓኒ ኢና ኢንደክስ ኢንቨስት ንገብር ዘለና። ሶ ንሕና እዘን 507 እንድሕር ጠፊአን ገንዘብና ጠፊኡ። ኢማጅን ኣሕዋት፣ 507 ካምፓኒ ክጠፍኣ ኣይክእላን። በዓል ኣፕል፣ በዓል ኣማዞን፣ ተን ዝለዓላ በዓል ተስላ ኩለን ኣለዋ ዝበሃላ፣ ማይክሮሶፍት፣ ጎግል ኩለን እየን ኣብኡ ዘለዋ። ሆልዲንግ ናተን ከርእየኩም እየ። ሶ እሰን እንተጠፊአን እዩ ገንዘብካ ትጠፍእ። That's why ውሕስ ድዩ ኢንደክስ? የስ፣ not personal finance። ንምንታይ? ዋ 507 ካምፓኒ እንድሕር ጠፊአን ጠፊኡ ኣሎ ገንዘብካ። ንሰን ተጠፊአን ኣይነበርካን፣ ክትነብር ኣይትኽእልን ኢኻ ማለት እዩ። That's why index is the best። ኦኬ፣ ኢንደክስ እንድሕር ምስ ETF ተዋረድና ኖ፣ ETF ከም ስታክ ደሓን በይና ክገልፃ ስለ ዝኾንኩ ETF ዝበለፀ እዩ than ኢንዲቪጁዋል። ንምንታይ ኣብዚ ዘለኹ? The higher risk ክትከይድ ከለኻ the higher ተመላሲ ኣለካ። Then ካብ ETF ከዓ ናብ ኢንዲቪጁዋል ስታክ ተኸይድካ ዝበለፀ ተመላሲ ኣለካ። ሕጂ let's say this ኣፕል በይና ክገዝኣ ክእል ኣብዚ በይና ኢንዲቪጁዋል ስታክ። ኣፕል ብETF ገይረ ክገዝኣ ክእል ኣብዚ ማእከል። ንሳ ከዓ ምስን ETF ማለት እዩ። ETF ን ኦልሞስት ስታክን ዳርጋ ሓደ እዩ። ኣፕል ኣብ ኢንደክስ ከዓ ክገዝኣ ክእል እየ። ኣብ ኢንደክስ ክገዝኣ ከለኹ ኣፕል ወይ ከዓ ኣብ ETF ክገዝኣ ከለኹ ኣፕል ውሕስነተይ ኦልሞስት the same እዩ። ከም በይና ኣይኮንኩ ዝገዝኣ ዘለኹ። ኣፕል ኣብዚ ክገዝኣ ከለኹ let's say 3000 እንድሕር ዋፍረ ኣለ ኣፕል 7 ፐርሰንት ናይ 3000 እንተሒዛ ተን 7 ፐርሰንት ናይ 3000 ጥራሕ ሪስክ ዝኣት ዘለኹ። ኣፕል ባንክራፕስ እንድሕር ሓቲታ፣ ኣፕል ክስጎግ እንድሕር ክኢላ፣ ኣፕል እንድሕር ደኺማ ንሰን ጥራሕ ይሰን። ሶ ናብ ኢንደክስ ክትኣቱ መጀመርያ ኳሊፋይ ኣለዎ። እቲ ናምበር ክህበኩም ኣይክእልን እየ። I don't know that in detail ማለት we don't need to know too። ሶ ናብቲ S&P ክኣትዋ እንድሕር ኮይነን ናይ ባዕሉ ሪኳየር ኣለዎ። ስቕ ኢለን ኣይኣትዋን እየን። ሶ ድሕሪ እዚ ውሕስነት ንብሎ ማለት እዩ። ኩለን ክጠፍኣ ኣይክእላን እየን። Alright, so let's back this ወዲያ ፎካስ S&P ኢና መጀመርያ ከሪአኩም። Alright, let's go some Google. Okay, we are speaking about this. ሕጂ እዚኣ ኢና ክንገልፅ ዘለና ካብ ዓንተቦ ሶርስ ዝገበርኳ እዚኣ ሲ ስለምንታይ ኢና ንገልፃ ኣለና ንዝብል ሕቶ፣ I am or everybody is expected እዚኣ ናብ 6000 ክትኣቱ ማለት እዩ at the end of the year፣ መወዳእታ እዚ ዓመት። ምናልባት እዚ ክንብል ከለና ኣሕዋት ክትርድኡለይ ይደሊ ኣለኹ፣ ምናልባት 6000 ክትኣቱ እያ ነዛ ኢንዴክስ እዚኣ፣ ነዘን 506 ካምፓኒ ንብል ዘለና ረሰሽን ድዩ ካልእ ካልእ ሕማቕ ውድቀት ማርኬት ተዘይርኢና ጥራሕ ኢና። ካብኡ እንተኮይኑ ግን ናብ 6000 ኖርማል ክትኣቱ ትኽእል እያ። ኦልሞስት 200 ገለን ተሪፈና ማለት እዩ። We have 3 months. So index, that's why እቲ ዝወሓሰ እቲ ዝበለፀ። ኦራይት፣ ውድድር ከነዋረድ ንኽእልና። ብታሕቲ ውሕስ ድኻ ትደሊ ስኻ ሪስክ ትደልን CD ኢንቨስት ግበር ኣብ ታሕቲ። ኦራይት፣ CD ኢንቨስት እንድሕር ትገብር ኣሊኻ ንስኻ ብ4 ፐርሰንት ወይ ብ5 ፐርሰንት ኢኻ ትገዝእ ኣብ ዓመት ክወሃበካ ወለድ ማለት እዩ። ፈሪምካ ኢኻ ትኸይድ፣ ኢንሹራንስ ኣለካ፣ ሪስክ የብሉን፣ ዚሮ፣ ራይት? ከምኡ ስገር ቦንድ፣ ቦንድ ከዓ ዘሰ ሪስክ የብሉን፣ ኦልሞስት ዚሮ። ምክንያቱ ክንደይ ኢኻ ንስኻ እታ ትኣትዋ ዘለኻ ኮንትራት ን6 ወርሒ ድያ ንዓመት ድያ ን12 ዓመት ድያ ወትኤቨር ሪስክ እያ፣ ኢንሹራንስ እውን ኣሎ። ካብኣ ሕልፍ ተልካ ሽዑ እታ ውሕስ ትብላ ናበይ እያ? ናብ ኢንዴክስ እያ። ታራ CD ብታሕቲ መፂኻ ኣለኻ፣ ቦንድ፣ then ኢንዴክስ። ካብ ኢንዴክስ ሽዑ ETF እንድሕር ከይድካ ቁሩብ ሪስክ ክወስደልካ። ካብ ETF እንድሕር ሓሊፍካ ከዓ ናበይ ትኸይድ? ኢንዲቪጁዋል ስታክ፣ ውልቃዊ ስታክ። ሶ ካብ ታሕቲ CD ውሕድ ተመላሲ ኣለዎ። ድሕሩ ቦንድ and CD almost the same እዩ፣ like fixed asset እዮም፣ the same ተመላሲ ኣለዎ። ናብ ኢንዴክስ እንድሕር ከድና ዝበለፀ ተመላሲ ኣለዎ፣ ልዕሊ 10 ፐርሰንት። ናብ ETF እንድሕር ከድና ዝበለፀ ኣለዎ፣ ልዕሊ 20 ገለን። ናብ ኢንዲቪጁዋል ስታክ እንድሕር ከድና ከዓ ዝበለፀ 50 ክኸውን ይኽእል፣ 20 ክኸውን ይኽእል፣ 30 ክኸውን ይኽእል። ሶ ካብ ታሕቲ ጀሚርካ ሪስክ እንዳወሰድካ እንዳኸድካ እንዳኸድካ ዝበለፀ ተመላሲ ኣለካ፣ ግን ማዕረ ማዕረኡ ከዓ ሪስክ ኣለካ ማለት እዩ። ሕጂ ኢንዴክስ S&P እዚኣ ንሪኣ ዘለና ኢና። ኣበይ ክንገዝኣ ንኽእል ንዝብል ሞስትሊ ፎካስ ኣብ USA፣ ፌዳሊቲ ክትገዝኦ ትኽእል ኢኻ፣ ቬንጋርድ፣ ሽዋብ፣ ኤኒቲንግ ኣብዚኦም ማለት ፎካስ ትገብር ትኽእል ኢኻ። ኦራይት፣ do you invest ደስ በለ ኣብዚ? Yes, I do, but not really regular። ምክንያቱ ገንዘበይ ብዙሕ ራን ክገብር ስለ ደሊ ኣነ ፎካሰይ ኣብ ETF and individual stock እዩ። ኣብዚ ከምዚ ዘይቀርቦ ዘይትንክፎ ሱቕ ዝብሎ ገንዘብ ጥራሕ እየ ን20 ዓመት 30 ዓመት ማለት እዩ። ሕጂ ምስ መን እየ ከወዳድሮ ዝደሊ መሲልካ? እቲ ሪስክ ዘይንወስድ ሰባት ኣለና፣ ዘይንኣቱ ሰባት ኣለና፣ ገንዘብና ኣብ ባንክ ኮፍ ዝበለ ኣሎ። Why not ነዚ ዘይንፍትኖ ዘይንሪኦ? That's a question, not personal finance. Alright, let's go this. ቅድሚ ናብኡ ሆልዲንግ ካምፓኒ ከሪኦኩም እየ። ኢንዴክስ መነ መን ሒዛ ኣላ? Then ክንደይ ከ ሪስክ ኣለና ኣባና? As a whole, search, help this as a whole. Come on, give me this. Alright, thank you. I like that. ብሓንሳብ ኢና ሰርች ክንገብር ኣብ ጎግል ኣሕዋት። Alright. Why I'm not? Hold on, guys. I need to make sure if I am. Okay. ንእሽተይ ዓቕሊ ተፀሞም፣ ምክንያቱ እቲ የርእየኒ ዘየርእየኒ ዘሎ ላይፍ። I hate these Apple things. Ah, damn it. ፓፕ ኣፕ ይገብር ይጠፍእ ገለመለ። Okay, let's go with it. Alright. ብቴሌፎን ይቆፃፀራ ስለ ዘለኒ። Alright, let's go. S, no, ትግርኛ። Okay. S&P holding. Look this ኣሕዋት። መነ መን እየን ኣብ S&P ሆልድ ኮይነን ዘለዋ? Which one is easier ንዓና ክትበና ትኽእል? Maybe this one. Alright, let's go with this. Here we go. So look this. We are speaking. ንሕና ንዛረብ ዘለና ኣብዚኦም ኢና። Okay, S&P, like, okay, so far it's ETF, don't worry. Index, ንሕና ኣብዘን ካምፓኒ እዚኣተን ኢና። Alright, let's do this. Back this. I don't like this. S&P index holding. Not ETF. All right, there you go. I like this. All right, this company, ትሪኡን ኣለኹም፣ Apple, Nvidia, Microsoft, Google, Amazon, Meta, whatever, whatever, Tesla number 11። ብምሉአን እዘን ካምፓኒ እዚአን ንስኻ ኢንቨስት ክትገብር ከለኻ ናብ ኢንዴክስ እንድሕር ገዚእካ፣ ናብ S&P እንድሕር ገዚእካ፣ ነዚአን ብምሉአን ካምፓኒ ትገዝእ ኣለኻ። ካብዘን 504 ይኾና ካምፓኒ። ወል እዚአን እንድሕር ትገዝእ ኣሊኻ ንስኻ ካብዚአን ኢኻ ትገዝእ ኣለኻ። ናተን ሆልዲን ማለት ፐርሰንቴጅ ከምፅኦ ፍትን እየ። Can you give me this holding? Not right. I had, sorry, I was waiting. By weight. Okay, let's go with by weight. All right. ኣፕል ንኣብነት 7 ፐርሰንት ተሰኪማ ኣላ። 7 ፐርሰንት ክብል ከለኹ ኢንቪድያ በብቲ ናተን ማርኬት ካፕ በተን ዝለዓለ ካምፓኒ ብኡ ማለት ኢንቪድያ ኦልሞስት 6.72፣ ማይክሮሶፍት ኦልሞስት 6.34። ሕጂ let me explain this. What does that mean? ንስኻ ኣብ S&P እንድሕር ኢንዴክስ ተዋፊርካ፣ መግለፂ ኢንዴክስ ገሊፅና ኢና ትርጉማ ማለት እዩ። ኣብኣ እንድሕር ተዋፊርካ ካብተን ዘዋፈርካየን ገንዘብ፣ like let's say ቬንጋርድ፣ ኣብ ቬንጋርድ ሚኒማም ሓሙሽተ፣ ሶሪ፣ 3,000 ኣድልየካ። እተን 3,000 ገንዘብካ ናተን 7 ፐርሰንት ንኣፕል ይገዝኣልካ ኣሎ። ናተን 6.7 ፐርሰንት ንኢንቪድያ ይገዝኣልካ ኣሎ። ናተን 6.32 ፐርሰንት ኣብ ማይክሮሶፍት። ብምሉእ እዚ ፐርሰንት ተደሚሩ 100 ፐርሰንት ናይቲ ገንዘብካ ናብዚ ኩሉ ይመቐል ኣሎ። ሕጂ ካብዚአን ሓንቲ ካምፓኒ እንድሕር ሓሚቓ ወይ እውን እንድሕር ጠፊሻ እንታይ እዮም ክገብሩዋ? ኪክ ኣውት ይገብሩዋ፣ ከውፅዋ ክእሉ እዮም። ሜይቢ ወፂያ ባንክራፕስ እንተዘይኮይና ስቲል እቲ ገንዘብካ ክህሉ እዩ፣ ፀገም ዝበሃል ኣይኮነን። ንስኻ ባንክራፕስ እንድሕር ኮይና እተን 7 ፐርሰንት ድያ፣ 6 ፐርሰንት ድያ፣ ዋላ 2 ፐርሰንት፣ 3 ፐርሰንት፣ 1 ፐርሰንት፣ ራእይዎ ንታሕቲ እንዳኸደ 0.84 ፐርሰንት whatever፣ እንድሕር ኣብ ተስላ ከድካስ 1.4 ፐርሰንት ማለት እዩ። እዚአን ጥራሕ ኢኻ ትስእን ማለት እዩ። ሶ ናብዚ ሪኳየር የድልያ ክትኣቱ፣ ካብዚ ክትወፅእ ከዓ እንድሕር ሓሚቓ እውን ቀጥታ እዮም ዘውፅዋ። ስለዚ ንስኻ እቲ ሪስክ ዘይምህላው ኣብዘን ኩለን ካምፓኒ ናትካ ገንዘብካ ዳይቨርሲፋይ ኮይኑ ኣሎ። ፖርቶፎሊዮ ናትካ ሲ ኣብ 500 ገለመለን ካምፓኒ ኢንቨስት ገይረ ኢኻ ትብል። That's why ውሕስ ዝኸውን እዚ፣ that's why እቲ ዝበለፀ ኢንቨስትመንት ተባሂሉ ዘሎ ማለት እዩ። እዚ ብጣዕሚ እቲ ዝበለፀ ኢንቨስትመንት እዩ። ኦኬ፣ ሲዲኮ ሴፍ ትብሎ ነርካ ደስ በለ። ያ፣ ሲዲኮ ኦልሞስት 4 ፐርሰንት 5 ፐርሰንት ኢኻ ትረክብ። ኦኬ፣ ደን ቦንድ ኦልሞስት 4 5 ፐርሰንት ኢኻ ትረክብ። ንሱ ከማን ሳይን ኢኻ ትገብር ንዓመት ድዩ ን2 ዓመት ድዩ ን6 ወርሒ። ዋል ኢንዴክስ ቼንጅ ላይፍ ለፍት በቃ እቲ ዝበለፀ ማለት እዩ። Alright, I hope you got this. So let's move forward. ክንደይ ሒዙ ከም ዘሎ? ኦልሞስት 507 ካምፓኒ በዛ ፐርሰንት ንህለኩም ኣብዚ ወይ ፐርሰንት ናቱ ላይክ ወይ ክብል ከለኹ ያ እቲ ዘዋፈርካዮ ገንዘብ ሲ ከክንደይ ፐርሰንት እዩ ናብዚአን ዝገዝእ ዘሎ። ኢንዴክስ ባንክራፕሲ ክኸውን እዩ ወይ ከዓ እዚ እንድሕር ጠፍእ ኣልዩ ገንዘበይ ኣብዚ ኢንቨስት ዝገበርክዎ ይጠፍእ ኣልዩ እንድሕር ትብለኒ ኢኻ፣ ብምሉአን እዘን ካምፓኒ እዚአን ጠፊአን፣ ኖ፣ ሳምቲንግ ኖት ራይት። በቃ ወይ ኩናት ዓለም ኣጋጢሙ ኣሎ ወይ ጠፊእና ኣለና ወይ ከዓ ነገር ጠፊኡ ኣሎ። ክጠፍእ ኣይክእለን እዩ። በቃ I'm just telling you guarantee እዚ ክጠፍኣ ኣይክእላን እዩ። እዚ ኣብ ኢንዴክስ ምውፋር ክጠፍኣ ኣይክእላን እየን። ኦራይት፣ ኣምፂና ያላታ ኢንዴክስ። This is as of today። ሎም መዓንቲ ንኣብነት ንህለኩም ኢንዴክስ 5792.04፣ as of today 0.71 ፐርሰንት ኢንክሪዝ ገይሩ ኣሎ። 0.71። This is a lot of money. ሃባ ገንዘብካ ንስኻ 40,000 ድዩ 50,000 ድዩ 20,000 ድዩ፣ ሚኒመም 50,000 ዘይብሉ መቸም የለን ብሕልፊ ኣብ ዩኤስ ትነብሩ። ኮፍ እንተ ኢላኸ እዘን ገንዘብካ እዚኣ እንተትህበኒ ነርካ ክንዲዚኣ ምኻሰባልካ ሎም መዓንቲ ኢና ንብል ዘለና። ኦኬ፣ 5 ይርስ ናተን ንኺድ እስኪ ኣሕዋት ረኣይዎ። 95 ፐርሰንት ኢንክሪዝ ምገበረ ገንዘብካ። ሃባ ናይዚ year to date ናይ ዓመት ሙሉእ ካብ ዝሓለፈ ወርሒ 10 ዓሚ ኦክቶበር 9 2023 ክሳብ ዝህጂ ክንደይ ገንዘብካ 33.59 ኢንክሪዝ ምገበረልካ ነይሩ። We don't recommend actually። እዚ ኣብ ኢንዴክስ እንድሕር ኮንካ ንሓፂር ኣይትሕሰቦ። ሓፂር ኢንቨስትመንት ኣይኮነን፣ ናይ ሓፂር ኣይኮነን። ብውሕዱ ካብ ዓመት ንላዕሊ እዩ ኣብዚ ማለት እዩ። Let's say ዓመት ኮፍ ኢላ ትኾን ነራ ገንዘብካ ሲ 33.59 ፐርሰንት ኢንክሪዝ ምገበረ፣ ክንደይ ገንዘብ ማለት እዩ። ዓመት እየ ዝዛረብ ዘለኹ። Let's go to one investing calculator, my friend. How ኣብ ባንክና ዓመት ኮፍ ዝበለ ገንዘብ ከም ዘለና I'm guarantee። Okay, let's say I like big number, sorry guys, 50K 1 year። ርኢኹም ኣኹም ገንዘብኩም ክንደይ? 33 ነጥቢ፣ look back to that Google፣ 33.59፣ ነጥቢ 59 ኣንዋሊ ወስኸሉ ኣብ ዓመት። No, ጀስት ስቕ በለን ንሰን ተን ገንዘብ እዚኣተን። Okay, beginning, end. Holy shit, my friend! እዚ ናይ ዓመት ኣታዊኻ እዩ። 16,795 ሉዝ ጌርካ። Knock the door. እዚ ክርኢ ከለኹ ናይ ብሓቂ ይስምዓና ኣነ። ንምንታይ መሲልኩም? እቲ ንሕና ገንዘብ ኣለና፣ ይውሓድ ይብዛሕ፣ እዚ ገንዘብ እዚ ገንዘብና ኮፍ እዩ ዝብል ኣሕዋተይ። ገንዘብና ሲ ኮፍ ይብል። Like the worst ኢና ዘለና። S&P ሲ the worst ሕጂ ማለት ሕማቕ ዘሎ ቁጠባ ኣሎ፣ ካልእ ኣሎ፣ ካልእ ኣሎ። The worst ንስኻ 16,795 ገይን ምገበረ ገንዘብካ። What is that? ደስ በለ። ያ እዚ ከ ውሕስነት ድዩ? ያ ዋል always ሪስክ ኣሎ። እዚ ግን እቲ ዝወሓደ ሪስክ፣ ሚኒማም ሪስክ። I'm not saying ኣብ ተስላ ኺድ ወይ ከዓ ናይ ዓመት ኣብ ካልእ ክድ ወይ ከዓ ኤንቪድያ ኽድ ገለ መለ ኣይበልኩን። Like how about high risk ክትከይድ ተኾንከንካ ኤንቪድያ እንድሕር ኬድካ እኮ more high risk ኣለካ። ለስን ኣብነት ማለት እዩ። Like a year, like one year ኢና ከይድና፣ sorry። ኤንቪድያ ዝተኾን ነይሩ ከዓ 193 ኢንክሪዝ ምገበረ። Okay, this is high risk. I don't recommend። ኣብዚ ኣብ ኤንድ ኣብ ኣሎ ከተፅንዕ ኣለካ። ፋይናንሻሉ ኩሉ ነገር ከተፅንዕ ኣለካ። ኣብ ኢንደክስ you don't need even to worry ብዛዕባ ኒውስ እንታይ ተባሂሉ፣ ብዛዕባ ባላንስ ሺት እንታይ እዩ፣ ፋይናንሻል እንታይ እዩ፣ PE ratio እንታይ እዩ፣ ፔግ እንታይ እዩ፣ ኩሉ እቲ ንብሎ ንሕና ኣየድልየካን እዩ። ኣብ ኢንደክስ ክትዋፍር ከለካ you are what? ንስኻ ፓሲቭ ኢንቨስተር ኢኻ። ስቕ ኢልካ ሲምፕል ዝኾነ ገንዘብ ኣብ ዓመት ገንዘብካ ኤርን ትገብሮ እዩ። ስቕ ኢሉ ዝዓቢ ጥራሕ እዩ። ፓሲቭ ነርስ ክትከውን ትኽእል ኢኻ፣ ኢንጂነር ክትከውን ትኽእል ኢኻ፣ ዶክተር ክትከውን ትኽእል ኢኻ፣ whatever ቢዝነስማን ክትከውን ትኽእል ኢኻ፣ ከም ደስ ዝበለካ ክትከውን ትኽእል ኢኻ። ንስኻ ሲምፕል ኣብዚ ገንዘብካ ስቕ ኢሉ ይዓቢ instead of ብገንዘብካ ብኢንፍሌሽን ዝብላዕ ማለት እዩ። ኣብ ባንክ ተነእትወን ነይራ እዚአን ኢንፍሌሽን ካልኩሌተር ብካልእ ምተበልዓ ማለት እዩ። ዳውን ምኾና፣ ሓይሊ ገንዘበን ሲ ንታሕቲ እየን ዝወርዳ ዘለዋ። So let's back that inflation calculator, like inflation, okay. Calculator. Look, ኣብ ዓመት። Let's go with this. Okay, ተን ገንዘብ ንሳተን ኣብዚኣ ኮፍ ኣቢልካ ኢና ኣለኻ 50,000 ዘለዋ። Look this. 2020, where we go? 2024. Yeah, one year ክንባ ኢና ደሓን ደሓን። ማንስ ክንደ actually 2023 September, then why ናይ ሰፕተምበር ሪፖርት ኣይገበርኩን? ኣብ ባክ there ኣጎስት ክገብራ እየ፣ ምክንያቱ ኣይመፀኒ ዘሎ። 50,000 ነይረ እንተትኾና፣ like look this money, my friend, you can lose this money almost 2.53% ሉዝ ጌርካ ኣለኻ። እንታይ እዩ ዘለኹ? 2.53 ሉዝ ጌርካ ከለኻ ሲ ቫሊ ናይ ገንዘብካ 51,265 ክብል ከለኹ እዚ 50,000 ዝጎደሎ 1,265 ኣጉደሉ፣ ገንዘብካ 48,735 ኣሎ። ሕዝኒ ኣብ ኮፍ እንተቢልካየን ኣብ ባንኪ እዘን 50,000 ቫሊ ናተን ዓቕሚ ናይ ምዕዳግ ወይ ከዓ ናይ ምግዛእ መሰለን ወይ ከዓ ክገዝኦ ዝኽእላ 48,735 ቫሊ እዩ ዘለወን ሕጂ ብሰዓት። ወይ ከዓ ክገዝኣ እንድሕር ኮይነን፣ ብካልእ ክንገልፃ፣ ብ50,000 ክትገዝኣ ዝሓሰብካ ሽዑ ካልኩሌተር መኪና ንበላ፣ እዚኣ መኪና ክንሓስባ ኢና። ሽዑ ብ50,000 ዝነበረት እታ መኪና እዚኣ ዓሚ እዚ እዋን ሕጂ ክትገዝኣ እንድሕር ኮንካ ሽሕን ሓደ ሚእትን ክንደይ ኢኻ ትውስኽ ዘለኻ? Let me go the right number. 1,265 ቅርሺ ትውስኽ ኣላ። ኣያ 1,265 ቅርሺ ትውስኽ ኣላ ነታ መኪና ክትገዝኣ ሕጂ እንድሕር ኮንካ። Inflated your money፣ በቲ ነቐዝ ተበሊዑ። ኢንዴክስ እንድሕር ኣዋፊርካያ ግን ጋረንት ውሑስ ፐርሰናል ፋይናንስ ኣሕዋት ሰላም you could get it like 16,795። ንስኻሲ 66,795 ዶ ይሕሸካ ዋላስ 48,000 ይሕሸካ ኢና ንብል በተን ገንዘብካ። This is index. Index. Okay. 5 years ርኢና ኢና። ማክሲመም ኣሎ always return። ኦኬ፣ 5 years 95.00፣ almost 2821 ተመሊሱ። ኦኬ፣ on average ኣብዚኣ ከምፃልኩም ካልኩሌተር ገብረ። ኦኬ፣ S&P ክንፅሕፋ ኢና 500። ኦኬ፣ average፣ ኦኬ፣ return 5 years። So far on average return ዝገበረ S&P እንድሕር ከድናዮ፣ like up and low down ኣሎ፣ ካልእ ኣሎ፣ like between 1133 ክሳብ 1585 ኣብዚ 5 ዓመት፣ the last 5 years፣ ካብ ኣብ መንጎ 11.33 ክሳብ 15.8 ኣቨሬጅ ክንወስድ ናባ። እዘን ገንዘብካ እዚአን 11.33 plus 15.8 equal to divided to, come on, 27.13 divided ንክልተ፣ 1356 ኣቨሬጅ ዝወስድ ዘለኹ። ኣቨሬጅና 1356፣ 13.56 ተመላስሎ። ኦኬ፣ 5 ዓመት ቀፅለኒ ዘን ከይደ እንተዝኾነ ነይራ ተወሳኺ እውን ኣይገበርካን። How about your money? እታ 50,000 ረኣይዋ፣ how much gonna be? What the hell are you talking about? Almost 900,000፣ ዳብል ኮይኑ ኣሎ። This is guarantee። 13.56 ወሲድካ ትልካን እያ፣ ምክንያቱ ካብቲ ዝሃበና ኢንተርኔት ኢና ንኸይድ ዘለና ኣሕዋት። It's not lying። ኦ፣ እዚ ዓመት እዚ ዳ ከመይ ገይሩ 33? ያ፣ sometimes high መልስ፣ sometimes down መልስ፣ ከሪኦኩም ኢና መጨረሻ። This is how እንድሕር እዚኣ ንስኻ ንፉዕ ኮንካ። ኦኬ፣ how about ኣብ ወርሒ፣ ሕዝኒ፣ ኣብ ወርሒ 500 ተትውስኸላ ነርካ? Look, this the calculation, it's gonna kill you, my friend. Why? ስለምንታይ እንተዝገብር ነይረ? No፣ ፀገም ኣይኮነን። እንተዘይኮነ ሕጂ እውን ኣለካ። We are teaching you, like showing you, this is proof። 141,000፣ 500 ቅርሺ ሲ እንተትውስኸላ ነርካ ወርሒ ኣብዘን 5 ዓመት ሲ እዘን 80,000ካ ናብ 141,000 መፃ፣ 61,000 ትኸስበለን። ቀፅላ እዚኣ ማለት ኣቨረጃ 10 ዓመት ተትኸውን ነይራ ከንተልካ ኸ እስኪ ተፀምም፣ 10 ዓመት 300ን ገለን ሽሕ። ወላ ሓንቲ እኮ ይገበርካ ንስኻ፣ just 5,000 ኢኻ ወርሒ ሰብ ዘለኻ። እዚ ኢንዴክስ ሎንግ ተርም ኢና ንወስዶ ንሕና። ኢንዴክስ ኢንቨስት ክትገብሩ ከለኹም look 20 years, 25 years ኣሕዋት። ብሕልፊ መንእሰይ ኮንካ እንድሕር ጀሚርካዮ that's safe ዝኾነ፣ ጋረንት ዝኾነ፣ like ልዕሊ 2.7 ሚሊዮን ክትሕዝ ትኽእል ኢኻ 25 years እንድሕር ከይዱ። This is average። So this is average ኣሕዋት። We are not፣ በቃ ሓሶት ኣይኮነን፣ ላይ ኣይኮነን። That's how. Let me go with this. Okay, 50 years ክንቅይራ ኢና እዚኣ፣ እዛ ሓሙሽተ ዘላ ኣሕዋት። S&P ን50 ዓመት ሲ ተመላሲ ናይ ዝሓለፈ ኢና ክንገዝ ዘላ። ናይ 50 ዓመት ክንደይ ተመላሲ ገይሩ? 11.86። So ንስኻ 11.86፣ እዚ ብሬክዳውን ኣሎ እምበር 11.86 ናለካ። Historically ክፈላለ ይኽእል እዩ ካብ ዓመት ናብ ዓመት። Sometimes good ክመልስ ይኽእል እዩ፣ sometimes low ክመልስ ይኽእል እዩ፣ sometimes ካልእ። እዚ ንህለኩም ዓመት ብዓመት እውን ከምፃልካ ይኽእል እዩ። ያ፣ ከተወዳድር ትኽእል ኢኻ። ስታክ ከም ዝገብር፣ ሲንግል ስታክ ክንደይ ገብር፣ ኢንዲቪጁዋል ስታክ፣ you can read it፣ ኩሉ ከም ደስ ዝበለካ ማለት እዩ። ምስ ናዝዳክ whatever it is ተወዳድር ትኽእል ኢኻ። Look this፣ ንኣብነት S&P return by years 1928 ናይ 50 ዝብለና 37.88፣ 1929 ኔጌቲቭ 11፣ 30 ኔጌቲቭ፣ 31 ኔጌቲቭ፣ 32 ኔጌቲቭ። ገንዘብካ ኔጌቲቭ ነርካ ኣብዚ ኡይ እንተልካ ተውፂኻ ተዋሪድካ 33፣ 46 ካብኡ ቀፅል። ብምሉእ እዚ up and down እዩ ዘሎ። ምክንያቱ 18፣ 12፣ 9፣ ንኣብነት ናብ 2002 ንጀምር፣ ኔጌቲቭ 23፣ ፖዚቲቭ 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 ኔጌቲቭ ፖዚቲቭ። እዚ ኩሉ ሪተርን ዝገብሮ ዘሎ እዩ። As of May now 17 ክሳብ May ናይ 2024፣ last year 24.23፣ 2021 negative 19 ምክንያቱ was bad year 2022፣ 2021 26። This is, my friend, this is the return, this is the index። Easy ኣብ 507 ካምፓኒ ኢንቨስት ተጌርካ። Your money this. Do you do ደስ በለ? Yes, I do. Not heavy ኣይኮንኩን ኣብዚ፣ ምክንያቱ I like risk. ኣነ ሪስክ ሞር እየ ዝኸይድ ናብ ETF ወይ ከዓ ኢንዲቪጁዋል ስታክ ማለት እዩ። Alright, ኢንዴክስ ከምኦም ተወዳደርቲ ክህሉ ይኽእል እዩ። Like see more about index እንተኢልና ንህለኩም እዚኣ ንኣብነት ኢንዴክስ እየን። ዳው ኢንዴክስ እዩ፣ ናዝዳክ ኢንዴክስ እዩ፣ ናዝዳክ ካምፓኒስ ካልእ ካልእ S&P እዚኦም ኩለን ኢንዴክስ እየን። So ከተወዳድራ ትኽእል ኢኻ፣ ከተወዳድራ እውን ትኽእል ኢኻ። So most probably if you go compare እንተኢልካ ኣብዚ እንድሕር ኣቢልካ like what do you want ከተወዳድር ትኽእል። Like ዳው ንባዕላ ኢንዴክስ ክነምፃ ንኽእል ኢና። Okay, and then add compare one more. More, no, not Yahoo Finance. Okay, so which one is this? S&P ንህለኩም more return ገይሩ ዘሎ ስራይዎ። Which one is this? More S&P ኣሎ ካብ ናዝዳክ ማለት እዩ፣ ካብ ሶሪ ካብ ዳው። So እዚ እውን ከተወዳድር ትኽእል ኢኻ እንድሕር ደሊኻ። You can add more. What we can add? Compare. How we gonna add? Where is that? Where is that? Where is that? Nasdaq. Let's add Nasdaq. S&P, Nasdaq, done. Russell. Let's get it, the known one. Okay. ስክላል ኣሕዋት። This is the three ንኣብነት S&P, Nasdaq, Dow and Russell እዚአን ኩለን ኢንደክስ እየን ማለት እዩ። እዚአን ካብዚአን እንድሕር ርኢና within 5 years ናይዚአን እንድሕር ርኢና what looks like? Look. Oh my goodness. ዝለዓለ መን እስኪ? ናዝዳክ 100 158 return ገይሩ ማለት እዩ። So you can play around ኣብዚ ከም ደስ ዝበለኩም። Like ናዝዳክ almost 20,000 ስለ ዝነበረ የድልየካ። So yes, ናዝዳክ እውን what component you have? ናዝዳክ ቁሩብ ናተን መግለፂ የደሊ፣ but like S&P is the way safer, the way ውሕስነት። Max, how about Max? We can go Max. Still the highest is Nasdaq and then the second is Dow. So yeah, anyway, this is how, guys, ማለት I like, do you want to go just Nasdaq or Dow, whatever you can do ክትገብሩ ትኽእሉ ኢኹም። እንታይ እዩ ቁሩብ እቲ ናቱ ሚኒማም ፔይመንት ብርትዕ ክብል ይኽእል እዩ፣ ግን ኢንዴክስ S&P is the best always. 500 company ኩሉ ናቱ require, it's like ንኩለን mostly ኣብቲ ቴክኖሎጂ ዝኸይድ ዘሎ እዩ። So this is how, this is how, this is how. Alright, ካልእ እንታይ ኣለና ዘውፃናይ? Alright, let's go with this, let's go with it. Yeah, what we can add is Palantir is my favorite stock. Okay, yeah, you can do that, Danny. You can do that, Danny. But like, make sure, guys, yeah, single stock ክትከዱ like, okay, what do we have tomorrow? Let's go tomorrow. Tomorrow is the most important. Okay, share to you. ጽባሕ is the most important ኣለና። Let's tomorrow, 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 tomorrow. I like individual stock. I do, Danny. ኣነ እውን I like individual stock, but just ነዞም ቁሩብ ንፈርሕ ክሳብ ንመሃሮ ክሳብ ንፈልጥ index is the best. Index is a lot of money ከምዛ ዝረኣኹሞ ማለት እዩ። ሕጂ እቲ okay, what we have tomorrow report ኣሕዋት? Tomorrow is the most important day one. We have this data gonna come up tomorrow. ጽባሕ እዚ ዳታ እዚ ክንርኢ ኢና ኣሕዋት። Consumer price index CPI ካብ ወርሒ ናብ ወርሒ ዝሓለፈ ወርሒ 0.2 ሃይ ኮይኑ ንብረትና ኣቑሕና ወሰኽ ገይሩ ኣብ ሓንቲ ወርሒ። ማርኬትና ዝፅበዮ ዘሎ 0.1፣ ንሕና 0.1 ተረኺብና ወይ ከዓ ካብኡ ንታሕቲ እንድሕር ረኺብና it's good። ካብኡ ንላዕሊ እንድሕር ኮይኑ not happy፣ ምክንያቱ ፌደራል እንታይ ከምፅእ እዮም። Then core CPI ፅባሕ ዝሓለፈ 0.3 ወሰኽ ገይሩ፣ ሕጂ ከዓ ማርኬትና ዝፅበዮ ዘሎ 0.2 ወሰኽ ብዘይካ ኮር ማለት ብዘይካ ነዳድን መግብን ማለት እዩ። CPI year over year ማለት ፅባሕ ንማርኬትና እዚአን ራን ገብሮ 2.5 ኣለና፣ ትፅቢትና 2.3። ዋው፣ 2 ፐርሰንት ኤራ እንተመፅኡ 2.1 ገለ እንድሕር መፅኡ I'm done. Federal done, done. No more ብዛዕባ ኢንፍሌሽን ማለት እዩ። So core CPI 3.2 ኣሎ፣ 3.2 still kind of stick on it፣ ምክንያቱ ትሪእዎ ኣለኹም እዚ ናይ still ሕጂ እውን ንባዕሉ እዚ ናይ ኦይል ወዲ ኦይል ገለመለ እውን ሃይ ገብረና ይኸውን እዩ for sure። So ፅባሕ big day እዩ። ካልእ ፅባሕ robotaxi day ናይ ተስላ። ተስላ ፅባሕ እንታይ ዓይነት ኒውስ ከተምፃላ ኢና ብዛዕባ robotaxi? ዓንተቦ ዝኾነ ሰርች ይገብር ነይረ፣ መኣስ ላውንች ይገብር፣ መኣስ ክጅምር ይኽእል ንዝብል። I think so Q1 2027, that's what I was reading. Q1 2027፣ ኣብ 2027፣ ድሕሪ 2 ዓመት ኣከባቢ ማለት እዩ ክጅምር። ግን ፅባሕ ዝህቡና ፅቡቅ ክኸውን ይኽእል እዩ። Maybe ንሕና ንፅበ ዘለና ከምዚ ዘንበብክዎ ኣነ ሞዴል 2 እታ ሕስርቲ መኪና ከባቢ 25,000 ዋጋኣ፣ ከባቢ ካብ 20 ክሳብ 30,000 ዋጋኣ መኪና፣ ንሳ እንድሕር ብዛዕባኣ ዝኾነ ተዛሪቦም ወይ ከዓ ላውንች ገይሮም፣ ንሳ እንድሕር ኣብ ቀረባ መፅያ፣ Tesla is gonna be up, my friend. Maybe Tesla is gonna be about easy ናብ 300 ክመፅእ ይኽእል እዩ። እንድሕር ብዛዕባ እታ ሞዴል 2 እንተዘይተዛሪቦም፣ ብዛዕባ ዋላ ሓደ ነገር ተዘየሎም፣ ኮታስ ብዛዕባ ሮቦታክስ ጥራሕ እንድሕር ኮይኑ፣ ሮቦታክስ እውን እንተዘይኮይኑ ግን ተስላ we might see opportunity፣ ናይ ምግዛእ ዕድል ክንረክብ ንኽእል ኢና። ናብ 200 ክትወርድ ትኽእል፣ 220 ክትወርድ ትኽእል። So እንታይ እዚኣ ናይ ምግዛእ ዕድል ክፍጠር ይኽእል። ስለዚ ብሰንኪ እቲ ናይ ፅባሕ ዝመፅእ ሪፖርት እንድሕር ተስላ ዳውን ኮይና፣ ያ ምግዛእ ዕድል ኣለካ። Then ሽዑ ባክ ኣፕ ክገብር ይፀገም ኣይኮነን፣ ናብ ዘላቶ 240፣ 250 ማለት እዩ። So ፅባሕ this ክልተ ሪፖርት ኣለውና፣ CPI and robotax ማለት እዩ። That's it. ፌድስ ሎማዓንቲ FOMC ሚቲንግ ነይርዎም፣ ሪሊዝ ገይሮም፣ ብዙሕ ኣይረኸብኩሉን፣ ግን እንታይ እቲ ጆብ ሪፖርት ቁሩብ ኣሸጋሪ ከም ዝኾነ ፈሊጦም ኣለዉ። Kind of እንታይ ይገብሩ CME ፌድ ኣብ ዝመፅእ እንታይ ይገብሩ ንዝብል ሕቶ እዩ። So ብፅባሕ ኢና ክንውዳእ። ፅባሕ ናይ ፅባሕ CPI እያ። ነዚ ዳታ ኩሉ ክንሪኦ ኣለና እዮም ዝብል ዘሎ፣ ነዚ ፅባሕ ዝመፅእ ዳታን እንደገና ከዓ I think ዕለት 1 ድያ ዕለት 2 ኖቨምበር ከ ኣለና ናይ ጆብ ሪፖርት። ንሱ ወሳኒ ንኖቨምበር 7 ሬት ሃክ ድዮም ክውስኹልና፣ ሶሪ፣ ሬት 25 ድዮም ክቆርፁ ዋላስ 50% ወሳኒት እያ፣ ናይ ፅባሕ ወሳኒት እያ። So ከምኡ ከምኡ ከዓ ምርጫ ኣለና ኣሕዋት፣ ምርጫ ምርጫ ምርጫ። I'm gonna do some video ብዛዕባ ከመይ ጌርኩም ትመርፁ፣ ንእሽተይ ቪድዮ ክሰርሕ እየ። ግን so far let's see, this is what happened ማለት እዩ። And then thank you፣ ክነዊሕ የብሉን። Let's move forward. Index to what? To 600. Let's see it. Easy ክንሪኣ ንኽእል ኢና as long as ዝኾነ ረሲሽን ድሕር ዘይርኢና ማለት እዩ፣ እዚ ኤርኒንግ ሕማቕ እንተዘይኮይኑ። Let's get it. If there is any questions, index are the best. Okay, yep. Index are the biggest because they are track that, yeah, track the markets. Thank you, thank you, thank you, thank you. I like it. ምክንያቱ S&P እቲ ዝበለፀ እዩ። ንምንታይ ሳሚ ብዚኣ ገሊፅዋ ኣሎ። Yeah, index are the best ማለት especially S&P ማለት እዩ። ነቲ ማርኬትና ኣዝዩ ንሱ እዩ ትራክ ዝገብሮ። ብ S&P እዮም ዝኸዱ ኣሕዋት። S&P ዳውን እንድሕር ኮይኑ like there is something not right ማለት እዩ። ኩለን ነዘን 500 ይኾና 507 ካምፓኒ like ብአኒ መዐቀኒና ማለት እዩ። So ፅቡቅ እዩ። Like this is good. ሪስክ እንተፈሪህካ ኣብዚ ክትከይድ ትኽእል ኢኻ። ገንዘብካ ርኢኻ ኢኻ፣ ኣብ ዝሓለፈ ዓመት 33 ተመላሲ ገይሩ፣ almost 16,795 ቅርሺ ሉዝ ጌርካ ማለት እዩ ኢንቨስት ዘይጌርካ። ሲንግል ድሕር ኬድካ ከዓ ይግድ። Thank you, thank you everybody, thank you, thank you. ሰላም መምህር፣ how about Tesla tomorrow? Yeah, I said that. Yeah, like Tesla ልኡል። Okay, sorry, Liverpool Reds። ተስላ ሮቦታክስ ኣይኮነት እታ ሜን ኣጀንዳ ፅባሕ። እንታይ ዳ እታ ሞዴል 2 ትመፅእ ምስኣ ካልአይቲ መኪና ፕላን ዘለና 20,000 ክሳብ 30,000፣ ንሳ እንድሕር ተፀጊዓታ ምስ ናይ ሮቦታክስ፣ wow, we going to the moon, my friend. So be ready, be ready. ፅባሕ ብዛዕባ ተዘይኮይኑ ግን ናይ ሮቦታክስ ድሕር ኮይኑ ግን it's not gonna be that big big ነገር ማለት እዩ። But for sure ናብ 300 ገፃ ክትፅጋዕ ትኽእል እያ እቲ good news እንድሕር ኮይኑ። Alright. Oh, what we are expect tomorrow? Yeah, as I said it, expect ኣነ ናተይ ፖዚቲቭ ማለት ትፅቢተይ ፅባሕ ትፅቢተይ ተስላ I would like to see ልዕሊ 265 ክሪኣ እየ። ምክንያቱ ገለ ክዛረብ ኤላን ማስክ ገለ ነገር ከምፅእ ምዃኑ ይፈልጥ እያ። He's gonna say that ብዛዕባ ሮቦታክስ ጥራሕ እንድሕር ተዛሪቡ it's not gonna be valid ማለት እዩ። እንታይ ደኣ he's gonna say ሞዴል 2 ክዛረበላ ክኽእል ኣሎ። ንሳ እታ ሞስት ሰብ ዝፅበያ ዘሎ፣ ምክንያቱ ሮቦታክሲ ድሕሪ 2 ዓመት ትመፅእ ኣብ መሬት እያ። ሽዑ ትመፅኣ ወለት ቁሩባ ብዙሕ ነገር ኣሎ። So እታ ሞዴል Y እንድሕር ኣምፅኦማ ግን፣ ሞዴል 2 ተምፅኦማ ባ፣ sorry, no, ሞዴል Y፣ ሞዴል 2 ተምፅኦማ ግን it's gonna blow our market ማለት እዩ ተስላ። So yeah, still Tesla is in a good shape ማለት እዩ። You guys investors ተሊኹም ዝያዳ ትሬድ ትገብሩ ፅባሕ ኦፖርቹኒቲ ዕድል ኣለኩም። ብዛዕባ ሞዴል 2 ክዛረብ ተሰሚዕኩሞ it's gonna keep that green, my friend. Thank you, Aaron, and thank you everybody. All right guys, see you next, and then don't forget what index. Like, let that some money ኣብ ኣሕዋት፣ let that ንደቅኹም ትብልዎም፣ ንካልእ ትብልዎ፣ especially 520 ዶ ክንገብር ደቅና፣ ኣብዚ ዶ ክንገብር፣ like S&P index is way ውሕስ። Simple. If you like ነቲ individual ተፍሪህኩም ገለመለ ናይ 520 ፕላን ኣሎ፣ ካልእ ካልእ ኣሎ፣ ናይ ኮሌጅ ናይ ካልእ ካልእ። This is, please. All right, ተስፊቶም ኣሰና ዶ ምህረ? Yeah, ኣሰና ኣሰና። Bye bye guys, thank you.